እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። መሪጽናያ ዘለና መጽሓፍ ድማ ኣካላዊ ምንቅስቓስን ንጥዕናን ብቕዓትን ዘርእስታ እያ ክትከውን። ኣዳላዊ ናይዛ መጽሓፍ እዚኣ ሌተናል ኮሎኔል ፍስሃየ ኣድሓኖም እዩ። ኣቶ ፍስሃየ ኣድሓኖም ኣብ ዝሓለፈ እዋናት ዝተፈላለየ ጽሑፋት ጥዕናዊ ጠቀስ ከዳሉ ዝጸንሐ ገዲምን ምኩርን በዓል ሞያ ጥዕና እውን እዩ። ናይ ሎሚ ትኹረትና ግን ኣብዛ መጽሓፍ ኮይኑ፣ ቀንዲ ቀንዲ ትሕዝቶታት ከኣ መሪጽና ኣለና። እዛ መጽሓፍ እዚኣ ኣብ 2011 እያ ተሓቲማ። 267 ገጻትን 12 ምዕራፋትን ከኣ ሓቒፋ ኣላ። ውሽጣዊ ትሕዝቶ ዓሙቕ ዝበለ እዩ። ንሎሚ ግን ኣብ ዝተወሰነ ክፋል ከነተኩር ኢና። ምክትታልኩም ንዕድም። ፈለማ ኣዝየ የመስግነካ ሌተናል ኮሎኔል ፍስሃየ ኣድሓኖም። ብምቕጻል፣ ኣብ ስነ ጽሑፍ ወይ ድማ ኣብ ስነ ጥበብ፣ እቲ መሰረታዊ ነገር ናይ ሓደ መጽሓፍ መበገሲኡ እውን ኣእምሮ እዩ። ኣብኡ እዩ እቲ ሓሳባት ዝመጽእ፣ እቲ ሓሳባት እውን ብኡ እዩ ዝቕጽል። ስለዚ ኣብ መጽሓፍካ ቀንዲ ትኹረት ጌርካሉ ዘለኻ እውን ነቲ ኣእምሮ እዩ ብኹሉ መዳዩ ምእንቲ ክስተኻኸል። ስለዚ በታ ጸቕጢ ኣእምሮ ክንጅምር። ጸቕጢ ኣእምሮ ብዙሕ ግዜ ይደጋገም እዩ፣ ግን ጸቕጢ ኣእምሮ ክንብል ከለና እንታይ እዩ? ብኸመይ ኢና ኸ ክትገልጾ ትኽእል? የቐንየለይ፣ እዚ ዕድል እዚ ምሃብካኒ እሞ ብዛዕባ እዛ መጽሓፍ ገለ ዘሎ ትሕዝቶታት ርእይቶይ ንኽህብ ዝዓደምካኒ። ብዝኾነ ጸቕጢ ኣእምሮ ንምዝራብ፣ ሰባት ጥራሕ ዘይኮኑ፣ ዝኾነ ህይወት ዘለዎ ነገር፣ ህይወት ዘይብሉን ኣብ ሓደ ከባቢ እዮም ዝነበሩ፣ ኣብዛ ዓለም ንነብረላ ዘለና። ዝያዳ ዝያዳ ግን ህይወት ዘይብሉ ነገር ብዙሕ ስለ ዘይንቀሳቐስ፣ ዋዒ እንተመጽኦ ስቕ ኢሉ ዝውዒ፣ ዛሕሊ እንተመጽኦ እውን ስቕ ኢሉ ዝዝሕል። ህይወት ዘለዎም ነገራት ሰብ ሓዊስካ ግን ምስ ኩነታት እንዳተዓጻጸፉ እዮም ዝኸዱ። ስቕ ኢሎም ኣይረስኑን እዮም ወይ ስቕ ኢሎም ኣይዝሕሉን እዮም። ንዓታቶም ከዝሕል ዝኽእል እንተመጺኡ ኮይኑ ይቃወሞ፣ ከውዒ ዝኽእል እንተኾይኑ እውን ይቃወሞ። ኣብ ከምዚ ዝፍጠር ቅስቀሳታት ወይ ዳ ስቲሙሉስ ዝበሃል ብግዳም ዝመጽእ ድማ ኣብ ኣእምሮ ጸቕጢ ይገብር እዩ። እቲ ጸቕጢ ገሊኡ ጠቓሚ እዩ ዝኸውን። ግብረ መልሲ ጌርካ ስጉምቲ ንኽትወስድ ጥቕሚ ኣለዎ። ኣወንታዊ ጸቕጢ ክኸውን ይኽእል እዩ። ገሊኡ ግን ኣቐንዛውን ጎዳእን ናይ ኣእምሮን ናይ ኣካልን ጉድኣት ይገብር ማለት እዩ። ስነ ኣእምሮ በቲ ኔጋቲቭ መዳይ ወይ ድማ በቲ ኣሉታዊ መዳዩ እንድሕር ንዛረብ ኣለና ኮይና፣ ካብ ከባቢና ክመጽእ ዝኽእል ፍጻሜታት ኣብ ኣእምሮና ምስ ኣተወ ሓደ መስርሕ ይካየድ ማለት እዩ። እቲ መስርሕ ምስ ተኻየደ ንዕኡ ዝኸውን ሕጂ ግብረ መልሲ ትህብ። እቲ ግብረ መልሲ እዩ ሕጂ እቲ ጸቕጢ ዝበሃል። እቲ ስቲሙሊ ኣይኮነን ወይ ድማ እቲ ምብርባር ኣይኮነን። ዝረኣኻዮ ሓደ ነገር ናብ ሓንጎልካ ይኣቱ፣ ኣብ ሓንጎልካ ምስ ኣተወ መስርሕ ክካየድ ኣለዎ ኣብ ሓንጎልካ። ውስን ማይክሮ ሰከንድስ ወይ ድማ ብማይክሮ ሰከንድስ ግን ንዛረበሉ ዘለና። ምስ ኣተወ ብዙሕ ለውጥታት ኣብ ኣእምሮኻ ክካየድ፣ መስርሕ ምስ ተኻየደ ንዕኡ ዝኸውን ግብረ መልሲ ትህብ። እቲ ግብረ መልሲ እቲ ሕጂ እቲ ጸቕጢ ዝገብር ወይ ድማ እቲ ጉድኣት ዘምጽእ ኣብ ኣካላት ይኹን ኣብ ኣእምሮ ጉድኣት ከምጽእ ዝኽእል። ስለዚ ብሕጽር ዝበለ ጸቕጢ ኣእምሮ ክበሃል እንከሎ ካብ ከባቢ ብዝፍጠር ፍጻሜታት ኣብ ኣእምሮ ምስ ኣተወ መስርሕ ተኻይዱ ኣካላውን ኣእምራውን ዝኾነ ጉድኣት ከምጽእ እንከሎ እዩ ጸቕጢ ኣእምሮ ዝበሃል። ሕራይ። እዞም ጸቕጢ ኣእምሮ ዝሓልፍዎም ደረጃታት እውን ኣለዉ። ኣብዚ መጽሓፍካ እውን ብዝርዝር ቀሪቡ ኣሎ። እስከ እንታይ እዮም እቶም ቀንዲ ዝበሃሉ? ኣብ ሕጂ ጸቕጢ ኣእምሮ፣ ጠንቂ ናይ ጸቕጢ ኣእምሮ ኮኑ እንታይ እዮም? እቶም ካብ ግዳም ክመጹ ዝኽእሉ ፍጻሜታት እሞ ኣብ ኣእምሮና ዝኣትዉ፣ ሓዘን ንኣብነት፣ ከቢድ ሓዘን ካብ ስድራ ቤት፣ በዓል ቤት፣ በዓልቲ ቤትካ ወይ ደቅኻ ወይ ናይ ቀረባ ሓውኻ ወይ ብዝኾነ ቦታ ካብ ስድራ ቤት ሰብ ክመተካ እንከሎ፣ እቲ ሞት ጥራሕ ኣይኮንካን ንስኻ መይቱ ኣሎ፣ ከም ኢንፎርሜሽን፣ ከም ሓበሬታ መይቱ ሰሚዕካ ኣላ። ኣብ ኣእምሮኻ ምስ ኣተወ ግን እንታይ እዩ ክፍጠር? ንዕኡ ግብረ መልሲ ንኽትህበሉ ፕሮሰስ ይካየድ እዩ። ካብቲ ሰብ እቲ እንታይ ኮይኑ፣ እንተመይቱ እንታይ ከይትኸውን ኢኻ ንስኻ ጸቕጢ ዝመጸካ ዘሎ ዝብል ኣብ ኣእምሮ መስርሕ ይካየድ እዩ። ካብኡ ትረኽቦ ዝነበረ ረብሓ ክጠፍእ እዩ፣ ፍቕሪ ክጠፍእ እዩ፣ ሰብ ከም ሰብ ዝኾነካ ዝነበረ የለን፣ ድሕሪኡ ኣይክትረኽቦን ኢኻ። እዚ ኩሉ ሓደ ጸገም ክፈጥር እዩ ማለት እዩ። ፍትሕ ኣብ ስድራ ቤት ሰላም ዘይምህላው፣ ምስ ጎረባብትኻ ምባኣስ፣ ጻዕቂ ስራሕ፣ እዚኦም ኩሎም ግብረ መልሲ ክወሃቡ እዮም። ምኽንያቱ ንዕኦም ኣብ ጻዕቂ ስራሕ ኣሎ እኳ እንድሕር ኮይኑ፣ ናብ ጻዕቂ ስራሕ ክፈጥረልካ ዝኽእል ናይ ኣእምሮ ጸቕጢ ክህሉ እዩ። ሓዘን ኣሎ እንድሕር ኮይኑ፣ ናይ ኣእምሮ ጸቕጢ ክፈጥር እዩ። እዚኦም እቶም መርኣያታት፣ እዚኦም ሕጂ መርኣያታት እዮም እምበር፣ እቲ ስቴጅ ደረጃታት ኣይኮኑን። ብልክዕ ናይዞም መርኣያታት እዚኦም ደረጃታት ኣለዉ። ንኣብነት ብዙሓት ሳይኮሎጂስትስ ንጸቕጢ ኣእምሮ ስኬል ሂቦም እዮም። ንኣብነት ሞት ናይ በዓልቲ ቤት ወይ ናይ በዓል ቤትካ 100 ይኸውን። ምፍታሕ ኣልዩ እንድሕር ኮይኑ 75፣ ካብ ስራሕ ምውፃእ 65 እንዳበሉ ይኸዱ። ካልእ ይትረፍ ጋሻ እንተመፂኡካን ወይ ጋሻ ኮንካ እንተኸይድካን እውን ካብ 11 ክሳብ 15 ዝኾን ፀቕጢ ኣለካ እዩ ዝብል እቲ መዐቀኒ እንታይ ፀቕጥታት። ስለምንታይ እዩ ከምኡ ዝኸውን ዘሎ? ኣብ እንዳ ሰብ ከይድካ ከም ድሌትካ ክትኮን ኣይትኽእልን ንስኻ። እግርኻ ከማን ኣሳፊሕካ ኮፍ ክትብል ዘይትኽእል ትኸውን። ምኽንያቱ ገዛኻ ኣይኮነን። መዓስ ከም ትድቅስ ኣይትፈልጥን ኢኻ። ክድቅስ እየ ክትብል ክትሓትት ዘለካ ወይ ባዕሎም እዮም ደቅስ ክብሉኻ። ኣቃሕ ዝበለካ ድራር ክትቅርብ ወይ ክትድረር ኣይትኽእልን ኢኻ። እሱ ንባዕሉ ፀቕጥታት እዩ። ውሑድ ዋ ይኹን እምበር ፀቕጢ እዩ እዚ እውን። እዚኦም ሕጂ እቶም መርኣያታት እንድዮም። እቶም መርኣያታት እውን ደረጃታት ትሰርዓሎም ኣለኻ እንድሕር ኮንካ ብኸምዚ ክትሰርዖም ትኽእል ኢኻ። እቲ ቀንዲ ስቴጅስ ዝበሃል ናይ ስነ ኣእምሮ ፀቕጢ ግን ሰለስተ ኣሎ። እቲ ቀዳማይ ሾኪንግ ዝበሃል ወይ ድማ ስንባደ፣ ስንባደ፣ ናይ ስንባደ ግዜ ማለት እዩ። ኣብ ስንባደ ግዜ ኣካላውን ስነ ኣእምራውን ዝኾነ ለውጥታት ይመጽእ እዩ። ብዙሓት ኬሚካላት ካብ ኣእምሮኻ ዝጽመቑ ኣለዉ። ካብኦም ኣድረናሊን ሓደ፣ ዶፓሚን፣ ኮርቲዞን ዝበሃሉ፣ እዚኦም ከዓ ዓብዪ ለውጥታት ዝገብሩ እዮም። ኣብ ንቡር እዋናት እውን ነቲ ኣካላትና ኣብ ሓደ ቀዋሚ ብላድ ፕሬሸርና፣ ፀቕጢ ናይ ደምሲ ኣብ ሓደ መስፈርቲ ጠጠው ኢሉ 120 ናብ ልዕሊ 80 ክኾይን ከም ዘለዎ፣ ኣብ ሓደ ሬንጅ ተታሒዙ ክኸይድ ከም ዘሎ ዝገብሩ እዮም። ረስኒ፣ ካልእ ዝኣምሰሉ ኩሎም ኣብ ሓደ ቀዋሚ ከም ዝተሓዙ ዝገብር እዩ። እንተ ደኣ እዚኦም ብብዝሒ ካብ ዓቐን ንላዕሊ ብሃንደበት ተፀሚቖም ኮይኖም እውን ፀቕጢ ደም ይልዕል፣ ትርግታ ልቢ ይቕልጥፍ፣ ምስትንፋስ፣ ረሃፅ፣ ዓይንኻ ቀይሕ፣ ሰራወር ደምካ ይግተር። እዞም ኩሎም መርኣያታት ኣለዉ። እዚኦም ሕጂ መርኣያታት ናይ ፀቕጢ ደም እዮም። እዚ ቀዳማይ ደረጃ ዝረኣዮም። ኣብቲ ካልኣይ ደረጃ ቁሩብ እንዳዘሓልካ ስለ ትኸይድ ዲፕሬሽን ወይ ድማ ምዕዛም ዓይነት ይረአ። ኣብቲ ሳልሳይ ደረጃ ክልተ እዩ ዝረአ። ወይ ትሓዊ፣ ሪያሊስቲክ፣ ኣብ ክውንነት ትኣምን፣ ነቲ ኩነታት ትቕበሎ፣ ተቐቢልካዮ ኣለኻ ማለት እዩ። እንድሕር ተቐቢልካዮ ኮንካ ሓዊኻ ኣለኻ ማለት እዩ። ካብቲ እንተ ደኣ ዘይሓዊኻ ግን ካልኣይ ዕድል ኣሎ ማለት እዩ። ናብታ ናይ ቀዳመይቲ ስቴጅ፣ ናብታ ሾኪንግ ኢኻ ክትምለስ፣ ወይ ድማ ናብታ ናይ ስንባደ ዝነበረታ ግዜ። ንኣብነት ቀጻሊ ፀቕጢ ደም እንዳተዘናበለ ክኸይድ እዩ። ትርግታ ልቢ እውን ከምኡ እንዳተዘናበለ እንዳወሰኸን ክኸይድ እዩ። ምናልባት ትርሃፅ ኣብቲ እዋን እቲ ዘይክመፅእ ይኽእል ይኸውን። እሶም ከምፅዎ ዝኽእሉ ሳዕቤናት ከኣ ኣሎ ሕጂ። ንሳቶም ከምፅዎ ዝኽእሉ ኣብ ስቶማክ እውን ዝፍጠር ኩነታት ኣሎ። ብዝሒ ናይ ሃይድሮክሎሪክ ኣሲድ ይመፅእ እሞ ምቅፃል ናይ ስቶማክ እውን ናይ ከስዐ እውን ክመፀካ ይኽእል ይኸውን። እዚኦም ኩሎም ተደማሚሮም ኣብቲ ቀፃሊ ክሮኒክ ዝኾነ ሕማም ናይ ክህልወካ ዕድላት ይፍጠር ማለት እዩ። ብልክዕ ፀቕጢ ደም ወይ ሽኮርያ ዝኣምሰሉ ዓይነት ሕማማት ብምኽንያት ፀቕጢ ኣእምሮ ይመፁ እዮም ዝብል መካኒዝም የለን። ብርግፅ ተረጋገፀ ከምኡ የለን። ግን እንተ ደኣ ከምኡ ሃልዩ እኳ ኮይኑ፣ ናይ ከምኡ ተንደንሲ ዘለዎ ሰባት ግን እዚ ንብሎ ዘለና እንተ ደኣ ተወሲኽዎ፣ ፀቕጢ ኣእምሮ እንተወሲኽዎ ግን ቀልጢፎም ናብቲ ኩነታት እዚ ንክኣትዉ ግን ብዙሕ ዕድል እዩ ዘሎ። ካብ ጥዑያት ሰባት፣ ምስ ጥዑያት ሰባት ኣዛሚድና ማለት እዩ። ስለዚ ብተዘዋዋሪ የቀላጥፈልካ ንሃይፐርቴንሽን፣ ንፀቕጢ ደም ወይ ንሽኮርያ ወይ ድማ ንረኽስታት እውን። ምኽንያቱ ብፍላይ እቲ ኮርቲዞን ዝበሃል ቀመም ካብ ኣድረናሊን ግላንድ ዝወፅእ ንኢሚኖሎጂ ናትካ ወይ ድማ ናይ ምክልኻል ዓቕምኻ ስለ ዘጉድሎ ንዝኾነ ባክተርያ ቁሉዕ ክትከውን ትኽእል ኢኻ። ንፋንጋስ ኾን ባክተርያ ኾን ፕሮቶዞዋ ኾን ካልኦት ኮታ እዞም ኩሎም ደቀቕቲ ህዋሳውያን ዝብሉ ረኽስታት ከምፅኡ ዝኽእሉ ናብኦም ክትቃላዕ ትኽእል ኢኻ። ዋላ ንካንሰር እውን፣ ንካንሰር እውን ከቃልዐካ ይኽእል እዩ። ምኽንያቱ ብፍላይ ኣብ ኣካላትና ኩሉ ግዜ ካንሰር ሰልስ ኣለዉ። ዋህዮታት ናይ ካንሰር ኣለዉ፣ ኩሉ ግዜ ኣለዉ። ዝኾነ ሰብ ኣለዎ። ግን እንታይ እዮም እዚኦም ከም ባዕዳዊ ነገር ተሓሲቦም፣ ዘይንቡራት ተሓሲቦም፣ ነዚኦም ክቐትሉ ዝኽእሉ ፃዕዱ ዋህዮ፣ ብፍላይ ከዓ ቲ ሰልስ ዝበሃሉ፣ ካብኡ ናብኡ ናቹራል ኪለር ዝበሃሉ፣ ዋህዮታት፣ ጻዕዱ ዋህዮታት እዮም ዝቐትልዎም። እንተ ደኣ ነዚ ዲፕሬስድ ኮይኑ፣ እዚ እንተ ደኣ በዚ ንብሎ ዘለና በዚ ኮርቲዞን ተጸቒጡ ኮይኑ፣ ምስራሕ ዝኣበሊ ኮይኑ ግን፣ ምናልባት ናይ ካንሰር ዕድል፣ ናይ ረኽሲ ዕድል ክህልወካ እውን የምጽኣልካ። ስለዚ ስነ ኣእምሮኣዊ ጸቕጢ እንተ ደኣ ኣልዩ ኮይኑሲ ሽግራት ይፈጥረልካ ንምባል እዩ። ኣብዚ ዳርጋ እዚ መጽሓፍ ካብ መጀመርያ ክሳብ መወዳእታ ዳርጋ ነዚ ክትጠቕሶ ዝጸናሕካ ብዝርዝር ኣቕሪብዎ ኣሎ። ግን ከም መሰረታዊ ሕቶ ዝዳሎ እንታይ እዩ? ኣካላዊ ብቕዓት እንታይ እዩ? ምስ ኣእምሮኸ እንታይ ምትእስሳሩ እዩ ዝብል? እወ፣ ሕጂ ኣካላዊ ብቕዓት፣ ሕጂ ብቕዓት ክንብል እንከለና ብዙሓት ሰባት ብምንታይ ይርድእዎ መስለኒ? ከምዚ ንስፖርታዊ መዳይ፣ ንስፖርታዊ መዳይ ጥራሕ ኣይኮነን፣ ብቕዓት ተዛማዲ እዩ። ሓደ ማራቶን ዝጎይ ሰብ ኣልዩ እንድሕር ኮይኑ ንማራቶን ብቑዕ ድዩ ኣይብቑዕን ሚኒማ ዝበሃል ነገር ይጥቀምሉ እዮም። ሓደ ኩዕሶ ዝፃወት እንድሕር ኮይኑ 90 ደቂቕ ጥራሕ ዘይኮነ ዝፃወትሲ ተወሳኺ ግዜ ኣልይዎ ንዑ ብቑዕ ድዩ? እዚ እውን ካልእ ብቕዓት እዩ። ሓደ ሽምግልና ወይ ዕድመ ዝደፍአ ሰብ ክኸውን ይኽእል ወይ ሕማም ዘለዎ ሰብ እንድሕር ኮይኑ በታ ዓቕሙ እንተ ደኣ ንዓ ኦቨርካም ይኽእል ኣልዩ እንድሕር ኮይኑ ከዓ ብቑዕ እዩ እሱ። ነታ ደረጅኡ ይኽእላ እንተኾይኑ፣ ካብ መዐቀኒታት ኣለዎ ኩሉ ግዜ። እቲ መዐቀኒታት ናይታ ደረጅኡ የማልእ ኣልዩ እንድሕር ኮይኑ ብቑዕ እዩ ማለት እዩ። ስለዚ ብቕዓት ማለት ኣብ ማሕበራዊ ህይወት ናትና መዓልታዊ ንጥፈታት ማለት እዩ። ንስፖርታዊ መዳይ፣ ንውትህድርና፣ ኣብዚ ኢኻ ክትሪኦ ዘለካ ብቕዓት ዝበሃል። ነዚ ኢና እዚ ኣካላዊ ብቕዓት ንብል ዘለና። እምበር ኣካላዊ ብቕዓት ማለት ሲ ሓያል ኮንካ ሓደ ስፖርታዊ ዝገብሮ ከምኡ እንተዘይገርካስ ብቑዕ ኣይኮንካን ንምባል ኣይኮነን። ኣይኮነን። ናብዚ ንምብጻሕ ሕጂ ኣካላዊ ምንቅስቃስ የድሊ ማለት እዩ። ብቑዕ ንምዃን ኣካላዊ ምንቅስቃስ፣ ብቑዕ ነየናይ? በቲ ተዛማዲ ንስኻ ክትሰርሖ ዝግብኣካ፣ ምስ ዕድመኻ፣ ምስ ጥዕናኻ፣ ምስ ኩነታትካ፣ ምስ ጾታ ናትካ፣ ነዚ እንተኽኢልካዮ ብቑዕ ኣለኻ ማለት እዩ። ስለዚ ኣካላዊ ብቕዓት ንምምጻእ እምበኣር ኣካላዊ ምንቅስቃስ የድሊ ማለት እዩ። ኣካላዊ ምንቅስቃስ ግዜ ደኣ ሓጺር ኮይኑ እምበር ንውሕ ዝበለ ታሪኽ ዘለዎ እዩ። ካብ 2010 ቅድሚ ልደተ ክርስቶስ ይጅምር ኣካላዊ ምንቅስቃስ። ሓደ ጣልያዊ ማርቆስ ቼቼሮ ዝበሃል ሰብኣይ እዩ ጀሚርዎ ነቲ ኣካላዊ ምንቅስቃስ ዝበሃል። ብኡ ግሪኻውያን መጺኦም፣ ሮማውያን መጺኦም፣ ብድሕሪኡ ኣውሮጳ ኣስፋሕፊሑ ከምኡ እንዳበለ ናብ ሙሉእ ዓለም ተዘርጊሑ ማለት እዩ። ስለዚ እቲ ኣካላዊ ምንቅስቃስ ዝበሃል ብሓፈሻ ነዊሕ ታሪኽ ዘለዎ ኮይኑ ኣብ ክልተ ከዓ ከፊልና ንሪኦ። ሓደ ኣካላዊ ንጥፈታት ማለት እዩ። እቲ ካልኣይ ድማ ኣካላዊ ምንቅስቃስ። እቲ ኣካላዊ ንጥፈታት ዝበሃል ኮነ ኢልካ እትሰርሖ ምንቅስቃስ ዘይኮነስ፣ ንስኻ ካብ ስራሕካ ናብዛ እንዳ ዜና ብእግርኻ ትመጽእ ኣለኻ እንድሕር ኮንካ፣ ኣካላዊ ምንቅስቃስ ክትገብር ደሊኻ ኣይኮንካን ትመጽእ ዘለኻ። ናብ ስራሕካ ኢኻ፣ ግን ኣካላዊ ምንቅስቃስ እዩ። ኣካላዊ ንጥፈታት ከዓ ንብሎ። ሓንቲ በዓልቲ ሓዳር ሰበይቲ ወይ ኣብ ገዛ ትውዕል ሰበይቲ ሙሉእ መዓልቲ ገዛ ክትውልውል፣ መግቢ ክትሰርሕ፣ ናብ ካንሸሎ ክትወፅእ፣ ዓራት ከተንፅፍ፣ ንወለጆ ክትውዕል ኣለያ እንድሕር ኮይና ኣካላዊ ምንቅስቃስ ትገብር ኣላ። እኹል ኣካላዊ ምንቅስቃስ እኳ ደኣ። እኹል ኣካላዊ፣ ሕጂ ንደገ ከይዳ ምንቅስቃስ ኣየድልየንን። ምክንያቱ እኹል ኣካላዊ ምንቅስቃስ ገይራ። እንታይ ኢና ንብሎ ግን ኣካላዊ ንጥፈታት እዩ ዝበሃል። እቲ ብመደብ ሰሪዕካ ንፍሉያት ጭዋዳታት፣ ንሳምቡእ፣ ንመላግቦታት ኢልካ ግዜ ወሲንካ፣ ዓቂንካ፣ ንፍርቂ ሰዓት ኢልካ ወይ ንሰዓት ኢልካ ወይ ኣብ ሳልስቲ ኢልካ ወይ ቀዳመ ሰንበት ኢልካ እትገብሮ እንድሕር ኮይኑ ከዓ ኣካላዊ ምንቅስቃስ፣ ፊዚካል ኤክሰርሳይዝ ይበሃል። ሕጂ እቲ ቋንቋ እንግሊሽ ደኣ ብዙሕ ኣይደለኽዎን እምበር፣ physical activities and physical exercise። እወ፣ ኣካላዊ ንጥፈታትን ኣካላዊ ንጥፈታትን ኣካላዊ ምንቅስቃስን ኢልና ንኸፍሎ ማለት። ኣብ መንጎኦም ዶብ ክትገብር ኣሸጋሪ እዩ። ምክንያቱ እቲ መወዳእታ ዝመጽእ ሬዛልት ሓደ እዩ። ልቢ ጽቡቕ ክትሰርሕ፣ ሳንቡእ ጽቡቕ ክሰርሕ፣ ጭዋዳታት ጽቡቕ እዮም ክሰርሑ። ተተንቀሳቒስካ። ንምንታይ ኢልካ ተንቀሳቒስካ? ንዝኾነ ተንቀሳቐስ። ዋላ ኣብዚ ዕላማ ተንቀሳቐስ፣ ኣብዚ ከተማ። እንተ ደኣ ተንቀሳቒስካ፣ ተንቀሳቒስካ። እቲ ውጽኢት ሓደ እዩ ዝኸውን። እቲ ብልጭኡ ግን እንታይ እዩ? እቲ ናይ ኣካላዊ ምንቅስቃስ ዝበሃል መደብ ስለ ዘለዎ እዩ። እቲ መደብ ኣለዎ። ብመደብ ስለ እትገብሮ ኣብ ሳልስቲ ክትገብር ትኽእል። ሕጂ ንዕኦም ዝውስኑ ረቋሒታት ኣለዉ። ብመሰረቱ ንሳንቡእን ንልብን ንጭዋዳታት መላግቦታት ሳልስቲ ራብዓይ ድማ እቲ ሕፍሰት ናይ ሰብነትካ ንምቁጽጻር እዩ። ነዚ ንምትግባር ግን ንክንደይ እዋን ኢኻ፣ መዓስ መዓስ ኢኻ ትንቀሳቐስ? ታይም የድልዮ እዩ። ኣብ ሳልስቲ ዲኻ ኣብ ሓደ እዋን ከ ንክንደይ ደቂቕ? እቲ ጻዕቂ ትገብሮ ምንቅስቃስ ከ ክንደይ ክኸውን ኣለዎ? እዚ ከዓ ይውስኖ ወሳኒ። ማለት እዩ። ይውስኖ። ግዜ ወሳኒ፣ ቦታ ወሳኒ፣ ኣበይ፣ ኣዎ፣ እዚ መዓስ። ኤግዛክትሊ። እዚኦም ኣዎ፣ እዚኦም ኣዝዮም ወሰንቲ እዮም። ወሰንቲ እዮም። እቲ ውፅኢት ግን ኩሉ ሓደ እዩ ከም ዝብለካ። ጽቡቕ። እስከ ንድሕሪት ምልስ ከብለካ። ሓደ ካብቶም ተምሃሮ ከለዎ ቅድሚ ንገድሊ ምኻድካ ይኹን ኣብ ግዜ ቁልዕነትካ፣ ካብቶም ንፉዓት ተምሃሮ ዝነበሩ ኢኻ። እቲ ናይ ምንባብ ባህልኻ ካበይ ይብገስ? ኣብ ግዜ ብረታዊ ቃልሲ ኸ እቲ ናይ ጽሑፍን ናይ ምንባብን ምስቲ ናይ ሓፈሻዊ ናይ ቃልሲ ንጥፈታትካ ከመይ ተተኣሳስሮ ነይርካ? ወል፣ ኣነ ከም ህይወት ናተይ ክሪኦ እንከለኹ ብዙሕ ናይ ትምህርቲ ዕድል ኣይረኸብናን፣ ማለት፣ ንኽመሃር ብዙሕ ባህጊ ነይርኒ። ሓደ እዋን እውን፣ ፍርቂ ፍርቂ ኮይነ ንመዳዲ ክኸይድ ወይስ ንትምህርቲ ክኸይድ ዝብል ኣማራፅታት ረኺበ። ከም ናይ ትምህርቲ ዕድል እውን ረኺበ ነይረ። ደሓር ኣብ መንጎ ፍርቂ ፍርቂ ኮይነን እታ ናይ ገድሊ ምኻድ ዓብሊላትኒ። እቲ ናይ ምምሃር ዝበሃል ሸውሃት ግን ቀጻሊ ነይሩኒ። ዝበዝሕ እዋን ኣነ እንዳ ከቢድ ብረት እየ ነይረ። ኣብ እንዳ ከቢድ ብረት ድማ እቶም ኣባላት እንዳ ከቢድ ብረት መጽሓፍ የንብብ ምዃነይ ይፈልጡ ስለ ዝነበሩ፣ ንኻልኦት ክዳውንትን ገለን ክህቦም ከለዉ ንዓይ መጽሓፍ እዮም ዝህቡኒ ነይሮም። ኣብ ዝኾነ መዓስከር ረኺቦም እዚኣ ንፍሳያ ክትከውን እንዳበሉ እዮም መጽሓፍቲ ዝህቡኒ ነይሮም። መጽሓፍ ምንባብ ይፈቱ ነይረ። ብዓቕመይ ከዓ ብዙሕ መጽሓፍቲ ኣንቢበ። ናይ በዓል ቶልስታይ፣ ናይ ሚካኤል ቸቭከሎቭ ዝኣምሰሉ ናይ ሩስያ መጽሓፍቲ፣ ናይ ምዕራብ እውን ናይ በዓል ፍредሪክ ፈርሲስ፣ ናይ በዓል ኣጋታ ክሪስቲ፣ ናይ በዓል ሲድኒ ሸልደን ዝኣምሰሉ መጽሓፍታት እውን መጽሔ፣ ካብኡ እውን ናይ ሕክምና መጽሓፍቲ እውን ብዙሕ ናይ ሕክምና መጽሓፍቲ የንብብ ነይረ። ብፍላይ ከዓ ፊዚዮሎጂ ዝበሃል፣ ስነ ተግባር ዝበሃል ናይ ኣካላት ኣዝየ ዝፈትዎ ዓይነት ምንባብ እዩ። ክሳዕ ሕጂ እውን ቀጻሊ እየ ዘንብቦ፣ እውከሰሉ እውን እየ። እዚ መጽሓፍቲ ብዙሕ ምንባብ እፈቱ ነይረ፣ ብዙሕ ጥቕሚ ከዓ ረኺበሉ። ዝበዝሕ ናይቲ ኣነ ሕጂ ምናልባት ሕራይ ኣነ ቀዳማይ ዲግሪ ናይ ሕክምና ፓብሊክ ሄልዝ ኤንድ ክሊኒካል ሳይንስ ኣለኒ። ማናጅመንት እውን ዲፕሎማ ግራጅዌት እየ። ካብቲ 5-6 ዓመት ኣብ ዩኒቨርሲቲ ዝተምሃርክዎ ግን በንቢበ ዝፈለጥክዎ ፍልጠት ይበዝሕ። ብርግጽ እዚ ናብ ዩኒቨርሲቲ ምኻድ ኣንፈት ክህበካ ክእል፣ መትሓዚ ክኾነካ ክእል፣ ሼፕ ክገብረካ ክእል ደኣ እምበር፣ ዩኒቨርሲቲ ስለ ዝኸድካ ብዙሕ ፈሊጥካ ኣለኻ ማለት ኣይኮነን። ዩኒቨርሲቲ ከይድካ ብድሕሪኡ ከተንብብን ክትመሃርን እንተኽኢልካ ጥራሕ ኢኻ ትምህርቲ ክበሃል ዝከኣል። እዚ ይኣምን ኣነ፣ ብግብሪ ከዓ እዚ እየ ዝሪኦ። ሓንሳእ ኣብኣ ወዲእካ ጠጠው እንተኢልካ ግን ጠጠው ኢልካ ኢኻ። ጠጠው ኢልካ ኢኻ። ናበይ እያ ክትወስደና እዚኣ? እታ ስለምንታይ እዛ መጽሓፍ ኣሕቲምካያ እንትብል ሕቶ ክትምልሰለይ። እዛ መጽሓፍ ንምንታይ ኣሕቲመያ መስለካ? ኣብ 1997 ሓደ ትምህርቲ ናይ ዕድል ረኺበ ኣብ ኣሜሪካ ከይደ ነይረ። ኣብ ሳን ኣንቶኒዮ ትበሃል ከተማ ኣብ ቴክሳስ ትርከብ እያ። ፈርት ሳም ሂውስተን ስኩል ዝበሃል ኣሎ፣ ናይ ሚሊታሪ ቤት ትምህርቲ። ሕጂ እቲ ቤት ትምህርቲ ወተሃደራት እዮም ዝመሃሩሉ፣ ኦፊሰርስ ማለት እዩ። ኦፊሰር ኦፊሰርስ ድማ ሓኻይም፣ ፋርማሲስትስ፣ ነርስስ እዮም ዝመሃሩ። ኣነ እውን እመሃር ነይረ። ሕጂ ምስቲ ሚሊታሪ ተኣሳሲሩ ዝኸይድ ኣካላዊ ምንቅስቃስ ዘሎ ኮርስ ኣሎ። ኣሎ። ኣብኡ እየ ሕጂ ኣካላዊ ምንቅስቃስ ዝብል ኣብኡ እመሃር እሞ ኣብዚ ምስ መጻእኩ እቲ ማተርያል ከዓ ብምልኡ ስለ ዝሰዱልካ፣ እቲ ኣሜሪካውያን ኩሉ ስለ ዝሰደዱለይ፣ ስቕ ኢለ ኣጋጣሚ የንብብ ነይረ። ደሓር ምንቅስቃስ ዝብል ምስ ረኣኹ ብንእሽተይ እየ ጀሚረያ። ደሓር እንተበልኩ እቲ ምንቅስቃስ፣ እቲ ኣካላዊ ምንቅስቃስ በይኑ ዘይኸይድ ኮይኑ፣ መግብኻ የድልዮ፣ ማይካ የድልዮ፣ ክላይመትካ የድልዮ። ኩሉ ተኣሳሲሩ ምስ ከደት እንዳዓበየት እንዳዓበየት ከይዳ እምበር ኣብ መጀመርያ እኳ ቁሩብ ሓደ ነታ ኣካላዊ ምንቅስቃስ ትብል ፖርሽን በይና ጥራሕ፣ ንዓ ጥራሕ ሓሲበ ነይረ። በይና ግን ዘይትኾን ኮይና፣ ኒውትሪሽን የድልያ። መጋግባ ከድልየካ እዩ። ማይ ከድልየካ እዩ። ክላይመት ከቢእኻ ክትንቀሳቐስ የድልየካ እዩ። ጥዕና ከዓ ከድልየካ ኮይኑ ምስኡ ተኣሳሲሩ። ሕሙም እንተኾይኑ ከ እንታይ ይገብር? ከመይ ይንቀሳቐስ? ጓል ኣንስተይቲ እንተኾይና ከመይ ትንቀሳቐስ? ወዲ ተባዕታይ እንተኾይኑ ከመይ ይንቀሳቐስ? ቆልዓ እንተኾይኑ ከመይ ይንቀሳቐስ? ዕብየት ዘለዎ ሰብ እንተኾይኑ ከመይ ይንቀሳቐስ? እዚ ከዓ ክገድፎ ምግዳፉ ስኢነ ነዚ ሕጂ። ከምኣ እንዳበለት እያ ዓብያታ። ዓብያ ማለት እዩ። ድሮ 9 ዓመት ገይራ ኣላ። ኣብዚ 9 ዓመት ዝረኸብካዮ መልሰ ግብሪ እንታይ ኣሎ? ዓብዪ ግብረ መልሲ እየ ረኺበ። ዳርጋ ኣብቲ መጀመርያ እዋን እኳ ኣብዚ ጎደና ከማን ታንክ ዩ ዝብሉ ብዙሓት ሰባት ኣብ ጠጠው የብሉኒ ነይሮም። ዘይፈልጦም ኣነ ጠጠው የብሉኒ ነይሮም። ቅድሚኡ ኸዓ ቅድሚ እዚኣ እውን ኣብቲ ሞያ እንታይ እዩ ዝበሃል፣ ሞያ ምኽሪ ሞያውያን። ምኽሪ ሞያውያን። ኣብኡ እውን ቀሪባ ስለ ዝነበረት ከም ኢንተርቪው፣ ንዓ እውን ዝረኣይዋ ሰባት ስለ ዝነበሩ፣ ገለ ኣብ ደገ ኸዓ፣ ካብ ደገ ኸዓ ብዙሓት ደዊሎምለይ። እቶም ካብ ደገ ዝድውሉለይ ዝነበሩ እኳ፣ እዚ መጽሓፍ እዚ ሳይንስ ስለ ዝኾነ ትርጓም እዩ ኸዓ። ትርጓም ማለት ሲ ምስ ናትና ዝረዓመ እዩ። ዝረዓመ እዩ። ዝረዓመ እዩ። እምበር ኣነ ከምዚ ዓይነት ዘበልኩ ኣይኮነን። ምኽንያቱ እዚ ሕጂ መረጋገጺ ክህልዎ ኣለዎ። ፋክት ናቱ ክረአ ኣለዎ ማለት እዩ። ከምኡ ስለ ዝኾነ ሕጂ ካብ እንግሊሽ ናብ ትግርኛ ንምትርጓሙ ቀሊል ኣይነበረን። ንኣብነት ኣብ እንግሊሽ ስትረንግስ፣ ፓወር፣ ፎርስ ዝብል ሰለስተ ቃላት ኣለዋ። ሓይሊ ኣብ ዲክሸነሪ ናትና ብሓይሊ እየን ተተርጒመን። ብሓይሊ እየን ተተርጒመን ዘለዋ። ግን ቴክኒካል ኣብዚ ሕጂ ኣነ የጸግመኒ ነይሩ። ንኣብነት ንስትረንግስ ድልዳለ ኢለ ኣነ። ነቲ ፓወር ከዓ ሓይሊ ኢልዮ። ንምንታይ ሓይሊ ኢልዮ መስለካ? ፓወር፣ ሞሽን ኤንድ ማስ ክህልዎ ኣለዎ። ሓይሊ ክበሃል እንድሕር ኮይኑ፣ ውሕጅ ንኣብነት ማስ ኣለዎ፣ ምንቅስቃስ ከኣ ኣለዎ። ሓያል ውሕጅ ኢኻ ትብል እምበር ድልዱል ውሕጅ ኣይትብልን። ድልዱል ገዛ ግን ክትብል ትኽእል ኢኻ። ምክንያቱ እቲ ኣሰራርሕኡ ጠጠው ዝበለ እዩ፣ ሞሽን ከኣ የብሉን። ሰብ ክልቲኡ እዩ። ሓያል እዩ፣ ድልዱል እዩ ኸዓ። እንድሕር ኣካላዊ ምንቅስቃስ ገይሩ ይንቀሳቐስ እዩ፣ ጠጠው እንተኢሉ ካብኡ ከሎ እውን ድልዱል ክትብሎ ትኽእል ኢኻ ማለት እዩ። ብኸምኡ ሕጂ እቶም ካብ ደገ ዝድውሉለይ ዝነበሩ ምስቲ እንግሊሽ ግደ እናዝርዎ ኮይኖም፣ ክልቲኡ ጽቡቕ ጌርካ ተርጒምካዮ፣ ናይ ብሓቂ ጽቡቕ ዝብሉ ብዙሓት ሰባት ደዊሎምለይ ካብ ደገ። ካብዚ ከዓ ብዙሓት ሰባት እዮም እዛ መጽሓፍ እዚኣ ኮታ ኣዝዩ ኣተባባዒ ዝኾነ፣ ቀጽል ዝብል ዓይነት ወረ። ዋ፣ ጽቡቕ። እስከ ካብ ኣካላዊ ምንቅስቃስ ሓደ ኣገዳሲ ሕቶ ኣሎ። እሱ ኸኣ እንታይ እዩ? ዓንቶይ ጽቡቕ ትገልጾ ነርካ፣ ግዜ መዓስ፣ እንታይ፣ ብኸመይ ንውሓቱ ንብል ነርና። ልዕሊ ንቡር ኣካላዊ ምንቅስቃስን ንሱ ዝፈጥሮ ጸገማትን ከ እንታይ? እወ፣ ሕጂ ኣካላዊ ምንቅስቃስ ኩልና ከም ንፈልጦ ብዓይንና ንሪኦ ማለት እዩ። እቲ ሳይንስ ከይኣተኻ ኬሚስትሪ ናቱ፣ ፊዚክስ ናቱ፣ ባዮፊዚክስ ኣለዎ፣ ባዮኬሚስትሪ ኣለዎ። እዚ ኣርእስቲ እዚ፣ ኣካላዊ ምንቅስቃስ ማለት ኣብዚ ዓድና ገና ኣጸቢቑ ስለ ዘይተኣታተወ፣ ብኮለጃት ደረጃ፣ ብዩኒቨርሲቲ ደረጃ ተስፋሕፍሐ፣ ዝሰፍሐ ኣይኮነን ዘሎ። እምበር ኣብ ደገ ካብ ዲፕሎማ ጀሚርካ ክሳዕ PhD እዩ ዘለዎ እዚ ኣርእስቲ እዚ። ሰፊሕ ኣርእስቲ እዩ። እንታይ ማለት እዩ ከዓ እሱ? ከም ዝበልኩኻ ባዮኬሚስትሪ ምስኡ ኣለዎ፣ ባዮፊዚክስ ምስኡ ኣለዎ፣ ባዮሎጂ ብዓብዩ ኣለዎ ማለት እዩ። ምንቅስቃስ ክትገብር እንከለኻ ዕላማ ኣለዎ። ንኣብነት ንምግዛፍ ትደሊ ኣለኻ እንተ ኾንካ፣ ጭዋዳታትካ ክትገዝፍ ትደሊ ኣለኻ፣ እዚ ሊፍቲንግ ክትስከም ትደሊ ኣለኻ እንተ ኾንካ፣ እትገብሮ ምንቅስቃስ በይኑ እዩ፣ ሳይክሊንግ በይኑ እዩ፣ ኩዕሶ ምጽዋት ኮይኑ በይኑ እዩ፣ ነናቱ ኣለዎ። ሕጂ ዜርካ ዜርካ ግን ጭዋዳታት ከተግዝፍ እንተ ደኣ ተንቀሳቒስካ ኾንካ፣ ጭዋዳታት ይገዝፉ እዮም፣ ይውስኹ፣ ማስ ይውስኹ እዮም። ልቢ ትውስኽ እያ። ንኣብነት ናይ ሓደ ኖርማል ሰብ 300 ግራም እያ ትኸውን። ናይ ሓደ ኣትሌት ግን 500 ግራም እያ ትኸውን። ትዓቢ እያ። ካብ መጠን ንላዕሊ ምዕባይ ናታ ግን ጉድኣት ይገብር እዩ። ምክንያቱ እቶም ሰልስ፣ እቶም ብፍላይ ኣብቲ መናድቕ ናይቲ ልቢ ዘለዉ ይጉድኡ። ይጉድኡ እዮም ንሶም። እሶም ምስ ተጎድኡ ሓደ ፕሮቲን ካብኡ ዝጽሞቕ ኣሎ፣ ምጉዳእ ናቶም። ማለት ኣብ ምሉእ ኣካላትና ሲግናልስ ኣለዉ። ናይ ጸላም ከብዲ ተተሃስያ ኮይና መሐበሪ ክኾነካ ዝኽእል ኢንዛይምስ ወይ ድማ ፕሮቲን ኣለዉ። ጸላም ልቢ እንተተበላሽያ ኮይና ንዓ መሐበሪ ክኾኑካ ዝኽእሉ ፕሮቲን ኣለዉ። ፕሮስቴት ተተበላሽዩ ወይ ዓብዪ እንተር ኮይኑ ንዑ መሐበሪ ክኾነካ ዝኽእል ኢንዛይምስ ኣለዉ። ሕጂ ንሱ ኣብ መርመራ ገርካ፣ ኣብ ደም መርመራ ገርካ ይፍለጥ እዩ፣ ጉድኣት ኣለዎ ማለት እዩ። ሓደ። ካልኣይ ኮላሊት። ካብ ዓቐን ንላዕሊ ምንቅስቃስ ትገብር ኣለኻ እንድሕር ኮንካ፣ ኣብ ኮላሊት እውን ሽግር ይመጽእ እዩ። ንኣብነት ጎየይቲ ናይ ማራቶን ኣብ ዓመት ካብ ክልተ ግዜ ንላዕሊ ክጎዩ የብሎምን እዩ ዝብል ናይ ኣካላዊ ምንቅስቃስ። እንተዘይኮይኑ መብዛሕትኦም ድሕሪ ማራቶን ምጉያዮም ደም እዮም ይሸኑ። ክሳብ ኣብ ን24 ሰዓታት ክሳብ ደም ይሸኑ እዮም። ደም ምሻን ማለት ድማ መጉዳእቲ ተፈጢሩ ኣሎ ማለት እዩ። ሳልሳይ ዳመጅ ናይ ብዙሓት ዋህዮታት ናይ ጭዋዳታት ከኣ የጋጥም እዩ። ናቶም ጓሓፍ ድማ ናብ ኮላሊት ይመጽእ እሞ ክሳዕ ኪድኒ ፌለር፣ ምማት ናይ ኮላሊት ከምጽኣልካ ይኽእል እዩ። እቲ ራብዓይ እንተ ደኣ ሜንተናንስ ወይ ድማ ማይ ብግቡእ ምስቲ ምንቅስቃስ ክትሰቲ እንተዘይክኢልካ ድማ ንሱ ዘምፅኦ ሳዕቤን ከኣ ኣለዎ። ምክንያቱ እቲ ሞታቦሊክ ዝኾነ ጓሓፋት ብሽንቲ ኣቢሉ ክፅረግ ኣይኽእልን እዩ። ምክንያቱ እኹል ማይ የብልካን፣ ንዑ ክፀርግ ዝኽእል የለን። ንሱ ከዓ ንባዕሉ ከም መርዚ ኮይኑ ዳመጅ ክገብረልካ ይኽእል እዩ። ስለዚ ክትገብሮ ዝግብኣካ ምንቅስቃስ ምጡን፣ ምስ ዕድመ ዝኸይድ፣ ምስ ጥዕና ዝኸይድ፣ ምስ ዓቕምኻ ዝኸይድ ደኣ ክኸውን ኣለዎ እምበር፣ ብዙሕ ስለ ተንቀሳቐስኩስ ብዙሕ ጥዕና ክረክብ እየ ዝብል ግጉይ ኣተሓሳስባ ዕንወት ተዘይኮይኑ እምበር ጠቕሚ የብሉን። ክዕቀን ከኣ ኣለዎ ማለት እዩ። መዐቀንታት ኣለዎ። ምናልባት ከምቲ ዝበልኩኻ ግዜ ሓፂሩ እዩ እምበር መዐቀንታት ኣለዎ። እዋ ግድን ንኹሉ ሲ ኣለዎ ነናቱ መስፈርቲ። እዋ፣ መስፈርቲ፣ በቲ መስፈርቲ ክትከይድ ኣለካ። እዋ፣ ፅቡቕ። ኣብ ዝሓለፈ ብዘዕለልናሉ እውን ዝጠቐስካለይ ሓደ ኣገዳሲ ነጥቢ ኣሎ። ምስዚ ዝጠቐስካዮ እውን ዝተኣሳሰር እዩ። ንሱ ኸዓ ከምዚ ዝኣመሰለ ሓደ ስፖርተኛ ሓይሊ ዘውህብ መድሃኒት እውን ይወስድ እዩ። ዳርጋ ሕጂ ዓብዪ ኣርእስቲ ይኸውን። ፖለቲካ ድሕወሶ ኣርእስቲ እውን ይቕየር። ብዝኾነ እንታይ እዩ እቲ ሓይሊ ዘውህብ መድሃኒት፣ ስለምንታይ ኸ ዝኽልከል ዝብል ሕፅር ኣቢልካ ክትገልፀልና ምናልባት እንተተኻእለ። እወ፣ ማለት ከም ኣርእስቲ ዶፒን ዝበሃል እዚ ዶፒን እዩ። ሕጂ ዶፒን ከም ታሪክ ነዊሕ ዝገበረ እዩ። ስፖርት ካብ ዝጅመር ዶፒን ነይሩ። እቲ ዶፒን ዝበሃል ግን እዚ ሕጂ ዝውሰድ ዘሎ መድሃኒታት ዘይኮነ፣ መግቢ ከም ዶፒን ዝውሰደሉ እዋን ነይሩ። ፍሉያት መግቢ፣ ቆፅለ መፅሊ ሰራውር ንሰትዩ ነይሮም መታን ክዕወቱ። ምዕዋትካ እንታይ ማለት እዩ? ማሕበራዊ ተቐባልነት ትረክብ፣ ማተርያላዊ ተቐባልነት ትረክብ። እዚ ብልጫታት ዝበሃል ካብ ነሓሰ ጀሚርካ ብሩር ክሳዕ ወርቂ ካብ ቀደም ዝጀመረ እዩ። ሕጂ ከዓ ግደፎ፣ ሕጂ ኮመርሻል ዳርጋ ኮይኑ ገንዘብ ትረኽበሉ፣ ዝና ትረኽበሉ፣ ስም ትረኽበሉ እዩ ዝኸውን ዘሎ። ነዚ ንምርካብ እምበኣር ብልጫታት ክትስዕር ኣለካ። ንክትስዕር ከዓ ናይ ግድን ሓይሊ የድልየካ ማለት እዩ። ክሳዕ 1960 ዶፒን ከም ኣርእስቲ ደሓን እዩ ነይሩ። ድሌትካ ግበር፣ ብዙሕ ምቁፅፃር ኣይነበረን። ኣብ 1968 ግን ዶፒን ኣሸጋሪ እንዳኾነ ስለ ዝመፀ ምዕቃን ተገይሩሉ። ዝገርመካ እቲ ታሪክ ነዊሕ ዘሎ ግን ሓንቲ ሕፅር ዝበለት እንታይ ኣላ፣ ኣብ 1940ታት፣ ኣብቲ 45 40 ከባቢ ሂትለር ነቶም ኦፊሰርስ ናቱ ቴስቶስትሮን ዝበሃል ሆርሞን ይወግእዎም ነይሮም። እንታይ ማለት እዩ ንሱ? ቴስቶስትሮን ባይዘወይ እንታይ እዩ ዝገብር? ኣብዞም 16፣ 17፣ 18 ዘለዉ ቆልዑ ናብ ዝጉብዙ ዘለዉ ኣብ ሽዑ እዋን እንዳበዝሐ ዝኸይድ፣ ተባዕታይ ከም ተባዕታይ ዝገብር፣ ኣግረሲቭ ኢኻ ትኸውን፣ ጠባይካ ትቕይር። ማለት እግረ መንገድና ከማን ኣብዚ ዕድመ እዚ ዘሎ ቆልዑ ብጥንቃቐ ክተሓዙ ኣለዎም። ምክንያቱ ባህሪኦም ይልወጥ እዮም ብሰንኪ ብዝሒ ቴስቶስትሮን። ቴስቶስትሮን ጭዋዳታት ይወስኽ እዩ፣ ጎረሮኻ ዕርድድ የብሎ እዩ፣ ሓይሊ ይውስኸልካ እዩ። ኣእምሮኻ እውን ተወዳዳራይን ህልኸኛን ከም ትኸውን ዝገብር እዩ። ነቶም ኦፊሰርስ ህልኸኛታት መታን ክኾኑ ሂትለር ነቶም ሓኻይም ቴስቶስትሮን ክውግኡ ከም ዘለዎም ይገብር ነይሩ። ሕጂ ኣብዚ እዋን እዚ ይወሃብ እዩ ዘሎ ብዙሕ። እቶም ዝወሃቡ እንታይ እዮም? ሓደ ቴስቶስትሮን እዩ፣ ንወረቕ ኣካላትና ዘሎ እዩ። ሓደ ኮርቲዞን እዩ፣ እዚ እውን ካብ ኣድረናሊን ግላንድ ዝፅመቕ እዩ። እቲ ሳልሳይ ግሮውስ ሆርሞን ዝበሃል እዩ፣ እዚ እውን ካብ ፒቱታሪ ግላንድ ዝበሃል ናይ ሓንጎል ዝፅመቑ እዮም። ሰለስቲኦም እዚኦም ወይ በበይኖም ወይ ከዓ ሰለስቲኦም ብክኒና ጌርካ ክወሃብ ይከኣል እዩ፣ ብመርፍእ ጌርካ ክወሃብ ይከኣል እዩ ማለት እዩ። እዚኦም እዮም እቶም ሕጂ ዝወሃቡ። እዚኦም ኣብ ሕክምና ዋላ ኣብዚ ዓድና ኮርቲዞን ከም መድሃኒት ትጥቀመሉ ኢኻ፣ ንዝተፈላለዩ ዓይነት፣ ብፍላይ ከዓ ንነድሪ ትጥቀመሉ ኢኻ። ተዓቐን እዩ ሕጂ እቲ ዝውስኽሉ። 5 ሚሊግራም እንተ ደኣ ኮይኑ ወይ 10 ሚሊግራም ትህብ ኣለኻ እንተ ኾንካ፣ 1000 ሚሊግራም እዮም ዝህቡ ንሶም። ኮምቢኔሽን ናይ ሰለስቲኦም ክኸውን ይኽእል እዩ፣ ወይ ድማ ብንፅል። በብንፅል ክኸውን ይኽእል እዩ። እዚ ሕጂ እንታይ ይገብሮም? እቲ ኢነርጂ ዝያዳ። ሕጂ እንታይ እዩ ዝገብር ንሱ? ኮርቲዞን ንኣብነት እንታይ እዩ ዝገብር? ንፋትን ፕሮቲንን ኣሕቂቑ ናብ ሽኮር ቀይሩ ዝያዳ ጸዓት ከም ትረክብ እዩ ዝገብረካ። እዚ ምስ ተፈልጠ መርመራታት ክግበር ተጀሚሩ ማለት እዩ። ኣብ 1900 ተስቲን ናይ ዶፒን ተጀሚሩ። እቶም ዶፒን ዝጥቀሙ ሰባት ከዓ ካልእ ካውንተር ከዓ ንሶም ኣምፅኦም። ንኣብነት ሽንቲ መርመራ እንዲ ዝግበር እንታይ እዮም ዝገብሩ ሕጂ ንሶም? ቅድሚ ናብታ መርመራ ምስ ምኻዶም እተን ሽንቲ ይሸንወን። ናይ ካልእ ሰብ ሽንቲ ብካታተር ገይሮም የእትዉ። ከይዶም ይሸኑ፣ ኔጋቲቭ ይመፁ ማለት እዩ። እዛ ሽጣራ እዚ ከዓ ገይሮም። ካልእ ምስ ዶፒን ዝሕሰብ ከኣ እንታይ ኣሎ? ናይ ሓደ ጥዑይ ሰብ ይዕቀን፣ እቲ ናቱ ኦክሲጅን ካፓሲቲ ናይቶም ዋህዮታት ይዕቀን። ምሉእ ኦክሲጅን ካፓሲቲ ተልዮ እንተኾይኑ፣ ካብኡ ቀዲሖም ከኣ ነቲ ክጎይ ዝሕሰብ ዘሎ ሰብ ከኣ የእትውሉ ማለት እዩ። እዚ ከኣ ካልእ ናይ እቲ ምጥባብ ዝግበር ማለት እዩ። ከምዚ እንዳተገብሩ ብዙሓት ተረኺቦም እዮም። ሕጂ ኩልና ንፈልጦም። ኩልና ንፈልጦም። ሕራይ፣ ጽቡቕ። እሞ ናይ ሎሚ ዕላልና ዳርጋ ኣብዚ ክንዛዝም ኢና። ምሳኻ ምዕላል ዓሚቕ እዩ። ብዙሕ ዘንበበ፣ ብዙሕ ዝጸሓፈ፣ ብዙሕ ክገልጽ ስለ ዝኽእል፣ ብዝኾነ ኣብ ቀረባ መጻኢ ካባኻ እንታይ ክንጽበ ኢና? እንታይ ኣሎ ዘዳለኻዮ ጽሑፋት? ወል፣ ምጽሓፍ፣ ኣነ እኳ ፈታቲነ ኣለኹ ከም ምፍትታን፣ ኣብዚ ኩሉ ግዜ ኣብ ኣእምሮይ ዝመጸኒ ኣብ ህዝባዊ ግንባር ዝነበረ ቃልሲሲ ኣየናይ ይበልጽ ኾን? መሪሕነት ዶ ዝያዳ ንፉዕ ነይሩ ይኸውን? ወይ ተጋደልቲ ድዮም ንፉዓት ነይሮም ይኾኑ? ወይስ እምዳድ ዶ ኾኑ ንፉዓት ነይሮም? ወይ ሕክምና ዶ ኾኑ? መጓዓዝያ ዶ ኾኑ? መን እዩ ንፉዕ ነይሩ? ወይ ጀማሂር ዶ ኾኑ ኢልካ ትሓስብ እሞ፣ ሓደ ካብቲ ሓደ ዘይሓምቕ ኮይኑ ትረኽቦ። ሕጂ ነቲ ሓደ፣ ኣለም ሰገድ ተስፋይ ኣብ ሓንቲ ናይ ሓደ ቤት ትምህርቲ ሰውራ ዝጸሓፋ መጽሓፍ ርእይቶ ክህብ እንታይ ሰሚዐ ኣብኣ ተጻሒፋ ኣላሲ፣ እዚ ናይ ቤት ትምህርቲ ሰውራ ተምሃራይ ዝነበረ ቆልዓሲ ዝጽሒፍዋ ዘሎ መጽሓፍ ንቤት ትምህርቲ ሰውራ ከልዕል ክብልሲ ንኻልኦት ትኾን የርስዕ ኸውን ኢለ ፈሪሐ ነይረ እሞ ከምኡ ይገበረን ኢሉ። ሕጂ ኣነ ድማ ዝያዳ እቲ ዝፈልጦ እቲ ኣነ ግንባራት እየ ነይረ ዝበዝሕ ኣገልግሎት ናይ ሕክምና ዝህበሉ ዝነበርኩ። ካብኡ ናብኡ ከዓ ኣጋር ሓኻይም ምሳይ ዋታ ርክባት ነይርዎም ኣብቲ ግንባራት። ሕጂ ታራ ናይ ኣጋር ሓኻይም፣ ታራ ንሓፈሻዊ ናይ ሕክምና ዝያዳ ዝያዳ ከዓ ታራ ናይ ኣጋር ሓኪም ኣብ ህዝባዊ ግንባር ኣብቲ ቃልሲ እንታይ ነይሩ ዝብል ኩሉ ግዜ ኣብ ኣእምሮይ ይመጸኒ እሞ እዚኣስ ክጽሕፋ ኣለኒ ኢለ ይሓስብ ስለ ዝነበርኩ መዓዝ ጀመርኩዋ ኣላ። መጽሓፍ ግን ሓንሳእ ጽሒፍካ ምዕጋብ ኣብየካ ትቐዶ እንድሕር ትደግሞ ገለ ስለ ዝኾነ ግዜ ይወስደልካ እዩ። እምበር ሓደ ዝጀመርኩዋ ኣላ። ካልእ እውን ምናልባት ሕጂ እዛ ክንጠቕሳ ዝጸናሕና ርእስቲ እዚኣ እውን ብካልእ ቨርዥን ገይረ ክዳልዋ ዳርጋ፣ እቲ ቀዳማይ ፌዝ ናታ ወዲኤ ኣለኹ። ጽቡቕ። እቲ ግን መጽሓፍ ኣብ ሓደ እዋን ዝውዳእ ኣይኮነን። እንደገና ካልኣይ፣ ሳልሳይ፣ ራብዓይ እንዳበልካ ስለ ትኸይድ ግዜ ክወስድ ይኽእል ይኸውን እምበር፣ ዋ፣ ጽቡቕ። ዓወትካ ንምነ። ካልእ ግዜ ኣብ ፍሉያት ኣርእስታት ኣለዋኒ ብዛ መጽሓፍ እዚኣ ክጥቀሳ ዝግበአን ኣብ ኣገባብ ኣጸሓሕፍኡ፣ ኣተረጓጉምኡ፣ ልዕሊ ኩሉ ድማ ሰብ ብቐረባ ክጥቀመሉ ዝኽእል ክንራኸብ ተስፋ ገብር። ንሎሚ ግን ስለቲ ምቕሉል ሓበሬታኻ ዘየመስግነካ የቐንየልና። ታንክ ዩ። ሕራይ የቐንየለይ። ዝኸበርኩም ተኸታተልትና፣ ናይ ሎሚ መደብና በዚ ክንዛዝም ኢና። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።